حواز التبخل رقم حلامان ستمن تلي سنفنا تبخلي عطاز سنفه وقصازت حايه ما تنزح حلفه ولا داي ولا داي ولا داي زيو مثل ولد زيو سلام زخبركم تخاتاتفتي ولودي برودكشن قاعد حن مصحمنا بچانل بالو ما انتي اب سوشال ميديا خم تريو زلكم اب جيرمن زلو برجينا حمودو منغس جيرمن برجينا حمودو خم غبرش برا غيرو اقميطو مالو اب 2022 اب جيسن زغاطمه كلنا نفوطينا انا اب جيسن اب كلتي نيري اب 2022 دحرون ابتي 2023 تساتيفه ስለዝነበርኩን አይውን ቀንዲ ጸልወን ማለት ይብታ ሀገር ስለዘለኹ ሓፈሻው ግን እንታይ ይዝበሃል ዘሎ ብዙሕ ሰብ ንትገሊዮም አጋኒኖም ነግሩ ወለው ገሊዮም ካ ተረብሸም አለው ነቶም ካብ ጀርመን ወፃ ዘለኹም ብፍላይ በሶሻል ሚዲያ ጥራይ ተካታተልዎ ንሕና በሶሻል ሚዲያ እና ንካታተልዎ ፍታ ሀገር ስለዘለና ግን ዝያዳ ንሕና ንፈልጦ ስለዝኾና ብዙሕ ክትርበሽ የብልኩምን ከምቲ ዝበሃል አይኮነን ስለዚ ሓንቲ ኣዝያ ኣገዳሲት ቪድዮላ እንዳተርጎምኩ እንታይ ዝብል ዘሎ እታ ዝበለፀት ኢንፎርሜሽን ብዛዕባ ስርዓትን ብዛዕባ በርጌና ሓሙድን ብዛዕባ እቲ ኣብዚጅ ኩነታት ዘጋጥም ዘሎን ኣብዚ ኣንድሪያስ ሂልመር ዝበሃል ናይ ኖርድዶች ፉንክ ዝበሃል ቴሌቪዥን ማዕከን ንኹሉቲ ኣብ በርጌና ሓሙድ ዘጋጥም ነበረ ወይ በርጌና ሓሙድን ጸር ስርዓት ግደፍ ዝካታተሎ ዝነበረ ጋዜጠኛ ክንሰምዖ ኢና In mehreren Bundesländern und auch in Dänemark hat es am Morgen Großrazzien wegen Terrorverdachts gegeben. Laut Bundesanwaltschaft geht es um ኣብ ብዙሓት አውራጃታትን ኣብ ዴንማርክን ብዙሓት ናይ ግብረ ሽበራ ተባሂሎም ዝተነበለም ቦታታት ያይላ ተገልጸ eritreische Regierungsgegner. Die international vernetzte Gruppe soll das Ziel haben, die Regierung in Eritrea zu stürzen. Die Bundesanwaltschaft wirft 17 Beschuldigten vor, Mitglied einer inländischen terroristischen Vereinigung zu sein. Es gebe den Verdacht, dass ein Zusammenhang zu gewaltsamen Ausschreitungen 2022 bei einem Eritrea-Festival in Gießen und 2023 bei einer Veranstaltung in Stuttgart bestehe. እዛ ጋዜጠኛ እንታይ አትብዘላ 17 ጥርጥራት ካብቶም ግብረ ሽበራ ተባሂሎም ዘሎ 17 ጥርጥራት ይድሌሎ ወይ እቲ ስርዓት ይደልዮም ኣሎ ወይ እቲ መንግስቲ ጀርመን ይደልዮም ኣሎ እቲ ነገራት ካኒ ኣብ ጊሰን ኣብ ሽቱትጋርትን ዘጋጠመ ግን ካኒ አንጻር እቲ ዲክታተራዊ ስርዓት ኣብ ኤርትራ ዘሎ ምዃኑ ካኒ ተመስክሮለላ ስለዚ እቲ ግብረ ሽበራ ዝብል ቃል ከምሳዮም ዳቢሎም መንበር አየንጽፉውን ዘለው ጽቡቅ ገይሮምስ አየስመሩልን ዘለው كم بجس يوم تتكلمون بزلوا سلازي نحنا منفعتي يغمرك نحنا منفعتي وينحنا سرحيجي نبرجينا حمود نتقون على سايتي فتحوا على سايتي نبي حكي ديمقراطية دليو نتي أبي إرتراز ولا سرعات قوم كم زخنا برج بريش برقم زي كونه نحنا هنا سلازي خنا أمنا مزلنا ستيل نصوم عن صارت الدكتاتورة والسرعات استبقصوا من أسيات جن جرمن كم جبريش برا جرا قميت أتومالا وي من جس جرمن يزبل زلا سلازي ستيل أيقمت أتومن زلا جن نابوي زخر زلا سلازي وي كم فتحوين كتقبلوا وي كأنا خم تي جبريش برا إلى قميت أتزلا جرمن كتقبلوا أبنا هنا سعري زمركوس. Tja, um besser verstehen zu können, warum es diese Razzien jetzt in Deutschland gab und wie es dort in Eritrea unterdessen aussieht, haben wir uns Andreas Hilmer vom Norddeutschen Rundfunk ins Studio eingeladen. Er war nämlich mehrfach vor Ort. Andreas, zunächst mal, die allerwenigsten werden jemals in Eritrea gewesen sein. Wie können wir uns die Situation dort in dem Land vorstellen? Ja, aktuell ist es ein Land. እንታይ ላ ሓቲታቶ እዚ አንድሪያስ ሂልማ ዝበሃል ናይ ኖርድ ዶች ፉንክ ዝበሃል ቴሌቪዥን አካያድዩ ወይ ድማ ጋዜጠኛ ኮይኑ ይሰርሕ ወይ አዳላው ኮይኑ ይሰርሕ ብዙሓት ንኤርትራ ከይዶም ዝረኣይዋ ውሑዳት እዮም ስለዚ ከመይ እቲ ሲቹዌሽን ኣብ ኤርትራስ إلى حديثه ማለት እቲ ኣብ ኩነታት ናይ ኤርትራስ ኣብ ሕጂ ሰዓት ከመይ ዘሎ ኢላ ሓቲታቶ Was in eine Diktatur abgedriftet ist, in eine sehr, sehr strenge Diktatur. Experten sagen, es ist so ein bisschen das Nordkorea von Afrika. Denn der Machthaber dort, der das Land mal frei gekämpft hat gegen die Äthiopier in den 90er Jahren, der ist mehr und mehr zum Diktator geworden, der sehr paranoid ist und der das Land und die Bevölkerung so unterdrückt, dass da sozusagen sehr viele Flüchtlinge jetzt kommen. Und diese Flüchtlinge treffen praktisch in Deutschland auf Flüchtlinge, die schon seit 30 Jahren sind und die sich hier etabliert haben und die damals Rebellen waren und sagen, so schlimm ist der Diktator doch gar nicht, weil sie damals ja einfach gegen die Äthiopier gekämpft haben. Das heißt, so ein bisschen der Dreh- und Angelpunkt des ganzen Streits, der spielt sich nicht dort im Land ab, sondern hier, weil eben junge, neue Flüchtlinge, die es dort nicht mehr aushalten wegen der Diktatur,
auf Menschen treffen, die hier etabliert sind und die gesagt haben, wir haben das damals freigekämpft und so schlimm ist es doch vielleicht gar nicht. Das heißt, እዚ ጋዜጠኛ ክገልፆ ከሎ ኣብ ኤርትራስ ሓደ ኣዝዩ በቃ ዓማፅ ዝኾነ ስርዓት ኣሎ ነቲ ናፅነት ኤርትራ ምስ ተቃለሰ 30 ዓመት ብዘይ ዝኾነ ቁኑዕ ዝኾነ ሕጊ የለን ወይ ፓርላማ የለን መብዛሕትኦም ጋዜጠኛታት ይኹኑ ወይ ፖለቲከኛታት ንኤርትራ ክገልፅዋ ከሎ ሰሜን ኮርያ ናይ ኣፍሪቃ ኢሎም እዮም ዝገልፅዋ ኣዝዩ ዲክታቶራዊ ስርዓት ኣሎ እቶም ህዝቢ ኣብ ጭኮና እዮም ብረመሎ ዛትስዋይ ይስደዱ ኣለው እቲ ቃልሲ ኣብዚ ዘሎ ግን ኣብ መንጎ እዚ ኣረጊት ወለዶ ወይ ኣብ ሰብዓታት ዝመፀ ወለዶን ኣብ መንጎ እዚ ሕጂ ካብ ስርዓት ሃዲሙ ዝመፁ ዘሎ መናእስያት እዮም ዘሎ እቶም ቀደም ዝመፁ ኣብዚ ሰዓት ነቲ ስርዓት ይድግፉ ኣለው እቶም ሓደሽቲ ከዓኒ ንሕና መፃይና ዘፀልመተ ስርዓት ንሕና ውትድርና ብዘይ ገደብ ኣልቦ ኣገልግሎት ንክንገብር ዝገደደና ኣዝዩ ንዓና እውን ክንስደድ ዝገበረና ስርዓት ኢሎም ክቃወሙ ከለው እዞም ኣብዚ ዝነበሩ 30-40 ዓመት ዝገበሩ ከዓ ምስ ደቆም ገለ ዝነብሩ ከዓኒ ንሶም ከዓኒ ከምኡ ሕማቕ ኣይኮነን መንግስትና እዮም ዝብሉ ስለዚ እቲ ቃልሲ ኣብ መንጎ ክልተ ወለዶታት እዩ ኢሉ ገሊፅዎ ዘሎ ማለት እዩ ጋዜጠኛ der Konfliktpunkt, der hat sich einfach verlagert nach Deutschland. Ja, der hat sich sehr verlagert. Es hat sich vor allem deshalb verlagert, weil das Land, was damals dann früher mal italienisch war, dann war es mal britisch, dann war es mal, die Äthiopier haben es übernommen, dann war 20, 30 Jahre Bürgerkrieg. Das ist die bewegte Geschichte. Die haben halt verschiedene Migrationsströmungen ausgelöst. Das eine sind die, die sozusagen gesagt haben, endlich sind wir ein freies Land, aber wir leben vielleicht trotzdem in Deutschland. Und die anderen sagen, so frei ist es nicht, es ist eine absolute Diktatur und deshalb sind sie in den letzten 10 Jahren gekommen. Und die treffen hier in Deutschland aufeinander und vor allem immer dann, wenn es Feste gibt, die sozusagen die eritreische Kultur feiern. Und jetzt gab es diese Razzien, was ንሱ ዝገልጽ ዘሎ እቲ ኤርትራስ ብጥልያን ትግዛእ ነይራ ድሓር እንግሊዝ ተገዚኣ ድሓር 30 ዓመት ቃልሲ ተኻይዱ ሕጂ ዝመፁ ዘለው ቅድሚ 10 ዓመት ዝመፁ መናእስያት እዮም ኣብዚ ከዓ ይረኸቡ ኣለው ብፍላይ ከዓ ፌስቲቫል ክግበር ከሎ ኣብ ፌስቲቫል እዮም ዝረኸቡ ብላሉ ማለት እዩ wird dann diesen beiden Flüchtlingsgruppen vorgeworfen, warum gab es diese Razzien? Diese Razzien gibt es, weil es eine Gruppe gibt, die halt von Holland gesteuert sehr, sehr stark sagt, unser Ein und Alles ist, das Regime in Eritrea muss sozusagen gestürzt werden. Und wann immer hier hochploppt, dass man ein Kulturfest macht und die Kultur Eritreas feiert, dann sagen die, das ist alles Propaganda, deutscher Staat, guckt da mal richtig hin. Und weil ihr das seit Jahren nicht macht, greifen die halt zur Gewalt, sind aber jetzt nicht unbedingt nur in Deutschland oder nicht viele in Deutschland lebende Eritreer, sondern es wird meistens aufgerufen, wenn im Sommer die großen Volksfeste kommen, in Gießen, in Stuttgart, in der Schweiz und in Norwegen, das sind so ein bisschen die Zentren. ንሱ ዝገልጽ ዘሎ እዞም ጉሩብ እዚኦም ካብ ሆላንድ እቲ መበገሲኦም ጉዳይ ንሶም ከዓ ቀንዲ ኣብቲ ፌስቲቫል ዝመፁ ከዓ ንጀርመናውያን እንታይ ይብሉና ኣለዉ ብላሎ ንስኹም ሲ ነቲ ፌስቲቫል ወይ ናይ ባህላዊ ወይ ድማ ሃገራዊ ፌስቲቫል ኢሎም ዝገልፅዎ ስኮም ኣይኮነን ጀርመን ክትሪኡ ኣለዋ ስለዚ እዞም ጉሩብ እዚኦም ኣብ ኖርዌይ ኣለዉ ኣብ ስዊዘርላንድ ኣለዉ ኣብ ዴንማርክ ኣለዉ ኣብ ሆላንድ ኣለዉ ስለዚ እቶብኡ ዝግበር ባህላዊ ፌስቲቫል ተባሂሉ ዝፍለጥ ናይ ፕሮፓጋንዳ ናይ ባንዴራ ግጥሚ ደርፍታት ኣብኡ ዝድረፍ ናይ ፕሮፓጋንዳ እምበር ናይ ባህላዊ ካልቸር ኢሎም ኣይኮኑን እዚ ናይ ስርዓት ኢሳያስ ኢሎም እዮም ኣንጻሩ ደው ኢሎም ዘለዉ ዞም መናእስያት እዩ ዝብል Da prallen eigentlich diese beiden Flüchtlingsströmungen, diese beiden Migrationen, Junge und Alte, immer aufeinander, weil die einen sagen, die Kultur lebe hoch und andere sagen, ihr schwenkt die Fahnen von Diktaturen und greifen dann eben zur Gewalt. Ist denn zu erwarten, dass sich diese Gewalt irgendwann einmal beruhigt? Das Problem ist so ein bisschen, in den Städten Stuttgart und Gießen ist es auch politisch sehr, sehr bekannt. እንታይ ላሓቲታት እዚኣ ኣገዳሲት ብህጅሲ ክዝሕል ክእል ዶ ዘጋጢሙ ዘሎ መንጎኦም ኢላ ሓቲታቶ ንሱ ከዓኒ ኣብ ጊሰንን ኣብ ሽቱትጋርትን ስትፀገምስ ወላ ፖለቲካዊ ጎንፂ ብዙሕ ነገር እዩ ዘሎ ብዛዕባ ኤርትራ እዩ ዝብል dass man eigentlich fast in der Falle gesitzt, weil diese Vereine sind Kulturvereine und andere Leute sagen, nein, ihr huldigt dort mit Flaggen, mit Liedern, mit Gedichten und sogar mit Aufrufen zu Gewalt. In den Veranstaltungen huldigt ihr einem Diktator, der in seinem Land die Menschen unterdrückt und ehrlich gesagt, die jungen Leute vor der Tür dann dieser Veranstaltung, die sagen, das müssen wir alles zerstören, denn der Diktator in unserem Land, der hat ausgerufen, dass wir ein Leben lang Soldaten sein müssen. Also die große Frage in Eritrea ist, dass Jungs und Mädchen sozusagen dort gar keine Zukunftschancen haben, so haben sie mir das erzählt.
denn man ist in dem Land gefangen in einer Art von lebenslanger Soldatenpflicht. Man kann jederzeit wieder an die Front geholt werden, selbst mit 55 noch oder auch wenn man gerade 18 wird und heiratet. Es ist da so unsicher, deshalb fliehen die Menschen und andere sagen, dem könnt ihr doch nicht huldigen. Also wann immer diese Veranstaltungen sind, muss, glaube ich, der deutsche Staat sehr genau gucken, was dort inhaltlich passiert und ob es eine ganz normale Kulturveranstaltung ist. ኣብዚኣ ክዛረብ ዘሎ እዚ ጋዜጠኛ እንታይ እዩ ዝብል ዘሎ ሓቂ ክዛረብ ተኮይነስ እዞም መናእስያት እዚኦም ካብኡ ካብ ውትድርና ካብ ጎደብ ኣልቦ ውትድርና መሊኦም ዝመፅኦም እቲ ኣብዚ ዝግበር ፌስቲቫል ከዓ ባንዴራ ናይ ናብ ቅርሕንቲ ወይ ድማ ናብ ጎልፂ ዝዕድም ቃላት እንዳተጠቀሙ ደርፊ ግጥምታት ዝጥቀሙሉስ ናይ ፕሮፓጋንዳ እዩ ስለዚ ጀርመን እታ ከም ሃገር ኣብቲ ፌስቲቫል ኣትያ እንታይ ብልክዕ ዝግበር ናይ ብሓቂ ናይ ባህላዊ ፌስቲቫል ድዩ ወይስ ናይ ፕሮፓጋንዳ ናይቲ ስርዓት እዩ ጀርመን ክትርኢ ኣለዋ እዞም መናእስያት እዚኦም መፃዮም ፀልሚቱ ራእየታቶም ፀልሚቱ ንውትድርና ደቂ 18 ከይኣኸሉ ጌና ወሰዱ ደቂ 50 ገለም ኮይኖም ወላ ክስደዱ ይክእሉን እዮም ኣብ ጎደብ ዘይብሉ ዕስክርና እዮም ዝነብሩ ዝብል ዘሎ ሓፈሻዊ ብዛዕባ እቲ መግለፂ ሰብ ናብድላይ ዝገልፆ ዘሎ ግን ንሕና ከም ተቃለስቲ ወላ ንሕና ኣብ ጀርመን ከም ነብር ሓደ ነገር ክንረጋግፆ ዘለና ነገር ኣሎ ቀዳምነት ንሕና ሰላማውያን ምዃንና ካልኣይ ንሕና ንፍትሒ ንቃለስ ምዃንና ሳልሳይ ከዓ ንሕና ነቲ ስርዓት ዲክታቶራዊ ስርዓት 200 ድዩ 500 እንዳኸፈልና ዘይኮና ንቆፅሎ ዘለና ሰላማውያን ስደተኛታት ምዃንና ክንእምኖ ኣለና ካልኣይ መንግስቲ ጀርመን ከዓኒ ንሓደ ሰላማዊ ሰልፊ ኣብ ጀርመን ናይ በርጌን ንሓመዱ ጥራይ ኣይኮነን ናብ ጎንፃዊ ወይ ፖሊስ ሃሪሙ ወይ ሕማቕ ሰላማዊ ሰልፊ ተገይሩ እንታይ ደኣ ብዙሕ ኣብ ኩዕሶ ኣጋጥሚ እዩ ኣብ ናይ ደርፊ ኣጋጥሚ እዩ ንባዕሎም ሞሮኮ ድዮም ወላ ዞም ሶርያ ሰላማዊ ሰልፊ ክገብሩ ከጋጥሚ ኣብ በዓል ፍራንስ እሲ ከመይ ዓይነት ናይ ሰላማዊ ሰልፊ ክንደይ ፖሊስ ይህረሙ ክንደይ ሰብ ይመውት ክንደይ መኻይን ይቃፀላ ስለዚ ዝበርጌና ሓመዱ ዝገበርዎ ኣብ ጀርመን እውን ኣብ ኩለን ሃገራት ግበር እዩ እዚ ሕጂ ናይ መንፋዕቲ ናህና ብዝተኻለ መጠን ኣብቲ ዘለናዮ ዞባ ሬድዮታት ሪን ቴሌቪዥናት ጋዜጣታት ኮንታክት ክንገብር ኣለና ኣነ ፍትና ኣለኹ ሓቂ ዘረባ ስፔሻል ናብዚ ዓዲ ሓድሽ ስለ ዝኾንኩ ብዙሕ ክረክብ ፍትን እየ ግን ክትርበሹ የብልኩምን እዚ ተራ ነገር ግን ብዙሓት ነገር ኣለኹም ወላ ኣብዚ ደንበ ተቃውሞ ሄጂ ኮይንኩም ከምዛ ትማሊ ንግሆ ንበርጌና ሓመዱ ምስ ተበገሰ ጅግና ትብልዎ ዘይነበርኩም ሕጂ ከምዚ ኣብ ሰገጠምስ ኢልና ኩና ምስ መዕሰም ዓሲኢልና ብፍላይ ዞም ገለገለ ዘለኹም ሰባት ኣይ ብምሉእ ኣብቲ ኣትዮም ወይ ካብኡ ርሒቕኩም ፀላእቲ ኮይንኩም ሕጂ ንብል ነርና ኩና በርጌና ሓመዱ ከምዝገለ ከምዘይ የድልየን ሕጂ ብፋይናንሻል ድዩ ብሞራል ድዩ ብትምህርቲ ድዩ ሕጂ ኣብ ጎኒ ኮይንካ ተሓጊዝካ ኢኻ እቲ ቃልሲ ክቅፅል ዝኽእል ነቲ መንእሰይ እውን ሞራል ክረክብ ዝኽእል ኮይኑ ግን ሕጂ እቲ ዜና እውን ናይ ሶሻል ሚድያ ነገር ኣዋዓዊዕ መንበር 17 ግብረ ሽበራ ኢላ በርጌና ሓመዱ ጀርመን ግብረ ሽበራ ኢላ ቀሚጣቶም እዚ ወላ ሓንቲ ዘረብሽ ነገር የብልኩም ቀዳምነት ጀርመን ኣበይ ነበር ይፈልጡን እዮም ኣነ ኣብቲ ፌስቲቫል ድዩ ወላ ኣብቲ ጊሰን ዝተገብረ ሰላማዊ ሰልፊ ነይረ እየ ፈልጥዮም ሃብቶም ሓጎስ እዚ ሓንቲ ክሊክ እያ ተድልዮም ኣብ ኮምፒተሮም ስመይ ፅሕፍ ኣቢሎም ኣበይ ይነብር ኣለኹ ኣበይ ይሰርሕ ክንደይ ደመወዘይ ማእስ ካብ ጀርመን ወፂ እንታይ ዓይነት ወረቐት ኣለን ፅቡቅ ገይሮም ፈልጥዎም ለይቲ ምህዳና የድልዮምን እዩ ንመን እዮም ደልዮም ነቲ ዝደለይዎ ሰብሲ ከምታ ንዋዘይማ ካብ ገዝኡ ሓፍ ኣቢሎም ዝወሰድዎ ንዓይና ካብዚኣ ወሲዶም ክብልና እዮም ከምዚ ኣጋኒኖም እዮም ለይቲ መፂኦም ይፍትሹ ኣለዉ ኣብ ገለገለ ዝበሃል የለን ስለዚ ነቶም ካብዚ ወፃእ ትርእይዎ ዘለኹም ሰባት ኣይትረበሹ እቲ ዝመፅእ ክመፅእ እዩ ግን ክትርበሹ የብልኩምን እንተ መፅኡ ኸ ንሕና ብኸመይ ንከላኸሎ ወይ እንታይ ክንገብር ኣለና ንዝብል ሕቶታትና መልሲ ክንረኽበሎም ዘለና ብልክዕ ገለገለ ጌጋታት ኣብ ተካይዳ በርጌና ሓመዱ ነይሩ ክኸውን ይኽእል እዩ ምናልባት እቲ ዝተገብረ ጌጋታት እውን እቲ መቕፃዕቲ ኮይኑ ይመፅእ ህሉ ክኸውን እዩ ብዙሕ ነገር ብውልቀ ሰባት ድዩ ብካልእ እውን ክንደይ ጌጋታት ነይሩ ክኸውን ይኽእል እዩ እዚ ግን ሕጂ ኣዛራብ ነገር ኣይኮነን እቲ ጌጋ ተፈጢሩ እቲ ዝተኸደ ዘይቁኑዕ ነገር ተኻይዱ ሕጂ ኣብዚ መድረክ ዝበፂሕና ኣለና ስለዚ እንታይ ንግበር ኣነ ብዓቕመይ እንታይ ክበር ክትኽእል ኣብነ ጀርመን ጎፋውንድ መውፅኦም ናይ ገንዘብ ሓግዙና ብሎ ኣለዉ ኣባ ዓቕምካ ተወፊ ወይ ዝኾነ ኣብ ትዊተር ኬድካ ዳዕሮና ዝበሃሉ ጉሩብ ኣለዉ ምስኦም ንሶም በዛእመኣዞንካ ምስኦም ታኾስ ማለት እዩ ስለዚ ወይ ከዓኒ ኣብ ንኣብነት ኣብ ፍራንክፈርት ኣለኩም ኣብ ናይ ቴሌቪዥን ሰንተር ኣብ ጊሰን እኳ ተዘይሃለኹም ግን ደው ኢልኩም ፍራንክፈርቶም ክትረኽብሉ ጋዜጣታትና ይተን ዘለኹም ወረዳታት ወይ ከተማታት ክተብልዎ ትኽእሉ ኢኹም ኖርማሊ ማለት ኣይሲ ኣይትፍርሕዎን እቲ ካሜራ ክትከድ ከለካ ኤዲት ገለ ገይሮም ስለ ዘእትዎ ወላ ሓንቲ ፀገም ዝበሃል የብልን ስለዚ ብዝተኻለና መጠን ንሕና ብኩሉ ክንቃለስ ኣለና ተዘይኮይኑ ግን ብሞራል ግን ንዞም ኣብ ጀርመን ዘለዉ እውን እቶም ካብ ዝወፃእ ዘለኹም ናብቲ ካልእ ሃገራት እውን መልሓኹ ስለ ዘይተርፎ እቶም ካብ ዝወፃእ ዘለኹም እውን እቶም ኣብ ጀርመን ዘለዉ ብሞራል ኣጆኹም ክትብልዎም ብልቢ መሕፀነኩም ኮይኑ ግን ክትርበሹ የብልኩም ናይ ነገር ሶሻል ሚድያ
እምበር ኖርማሊ ግብረ ሽበራ ኣብ ሶርያ ዘሎ ሕጂ መንግስቲ ወይ ሃገር ተቋጻጺሩ ዘለኮ ክንደይ ሚልዮን 2 ሚልዮን ዶላር 4 ሚልዮን ንሰብዝ ዝረኸቡ 4 ሚልዮን ዶላር 2 ሚልዮን ክሁበ ኢላው ከአሜሪካ ስታይ ገይራ ነይራ ሕጂ ከዓኒ ሃገራት ምዕራብ ዘን ኣውሮጳውያን ደን ኣሜሪካውያን ንሱ ዲፕሎማሲ ሰርሕ ኣለዋ ናብኡ ከይደን ይበፅሓ ኣለዋ ኢዱ ይህባ ኣለዋ ሰላም ይብላ ኣለዋ ሰላማዊ መንግስቲ ይብላ ኣለዋ ስለዚ እተን ሃገራት ከም ዝደልየንን ዘቕምጣኻ ስለዚ ኣብ ሓይሊ ካይዝምርኮስ ትማልን ናይ ሶርያ መራሒ ግብረ ሽበራ ኢሎም ብሚልዮናት ገንዘብ ይደልይዎ እንተ ነይሮም ሕጂ ንበርጌና ሓሙድ ከዓ ምናልባት ዓቕሚ እንተገይሩ ወይ ነፊዕ እንተሰሪሑስ ምስኡስ ክሰርሓሉ ዘይክእላ ምክንያት የለን ባህላየ ዝኾነ ግን እቲ ምናልባት በርጌና ሓሙድ ከም በርጌና ሓሙድ እውን እቶም ገለ ሰባት ኣለዉ ኣቐዲሞም ነዚ ነገራት ዝረኣይዎ ዝነቐፉ ርእይቶም ዝሃቡ ዝተሃረሙ እውን ኣለዉ ዝተፀርፉ እውን ኣለዉ ስለ ርእይቶም ዝሃቡ ነዞም ሰባት እዚኦም እውን ንሕና ምናልባት ቶም በርጌና ሓሙድ ምልስ ኢሎም ሲ ወላ ይቕራ ሓቲቶም ዶም ሕጂ ከንታይ ንግበር ቅድሚ ሕጂ ከምዚ ኢልኩም ነይርኩም ኖሞ እታ ዝበልኩምና መፅያ ስለዚ ሕጂ ከንታይ ንግበር እንታይ ይረኣየኩም ኣሎ ከመይ እንትኸናዮ ዝጉዑ ዘይሓይሽልኩም ክትውከስዎም ዘለኹም ሰባት ምናልባት ብሰንከት ተሓሒዛኹም ዝኸሰርኩሞም ሰባት ስለ ዘለው ናብኦም ምጥማት እውን ክህልየኩም እዩ መን እዩ ተሪፍና መን እንተምፂና ኢና ገዳስ ምስ መን ተተዓሪቕና እዩ ዝያዳ ክሕሸና ምስ መን ተተሰማሚዕና ምስ መን ተተማኺርና ኢና ዝያዳ ተጉዕዞ ክንወፅእ ንኽእል ኢልኩም ንድሕሪትኩም ተጠሚትኩም ዝሓሸ ክኸውን ንኽእል እዩ ሃባ ዝተባህለ ራእን ዕላማን ዝተመንጠለ ሰነፍ እናተባህለ ኣታ ዝሰነፈ ወቐሳ ዘፅሓየ መጠን ዝሓለፈ ወለዶይ